ፕሬዚደንት ኢሳያስ ኣፈወርቂ ሎሚ 29 ሕዳር ኣብ ሰዓታት ቅድሚ ቀትሪ ወረቐት ሽዱሽተ ኣምባሳደራት ተቐቢሉ። እቶም ወረቐት ስራሕ ዘረከቡ ኣምባሳደራት ኣምባሳደር ቱርኪ ሚስተር ፍራት ሱነል፣ ኣምባሳደር ኦስትርያ ዶክተር ፈርዲናንድ ማኡችሳል፣ ኣምባሳደር ናይጄርያ ሴኔት ላጋዋ ጋናጉባ፣ ኣምባሳደር ኔዘርላንድ ዶክተር ብላክሃርት፣ ኣምባሳደር ኩዌት ፋድ ሳዓድ ኣልመሊሕ፣ ኣምባሳደር ዮርዳኖስ ኣሰይድ ሱሌማን ናእዘሊ ኣልቃወን እዮም። ኣብቲ ኣብ ኣዳራሽ ደንደን ዝተኻየደ ናይ ምርኻብ ስነ ስርዓት እቶም ኣምባሳደራት ሃገራቶም ምስ ኤርትራ ኣብ ሓበራዊ ሽርክነታዊ ዝምድና ዝተመርኮሰ ምትሕግጋዝ ክገብራ ድልዋት ምዃነን ብምሕባር፣ ኣብ ዓውድታት ንግድን ወፍርን፣ ፖለቲካውን ዲፕሎማስያውን ንጥፈታት፣ ከምኡውን ኣብ ካልኦት ኣገደስቲ ጽላታት ብሓባር ንምስራሕ ዘሎ ቅሩብነት ኣረጋጊጾም። ድሕሪ እቲ ርክብ ቀዋሚ ኣምባሳደር ቱርኪ ኣብ ኤርትራ ኮይኑ ዝተመዘ ኣምባሳደር ፍራት ሱነል ንኤሪና ኣብ ዝሃቦ ሓበሬታ፣ ኣብ መንጎ ኤርትራን ቱርኪን ነዊሕ ሰረት ዘለዎ ታሪኻዊ ምትእስሳር ከም ዘሎ፣ ሃገሩ ድማ ነዚ ዝምድና እዚ ከተደልድሎ ከም እትደሊ ጠቒሱ፣ ቱርኪ ኣብ ኤርትራ ቀዋሚ ኤምባሲ ክትከፍት ምዃና ሓቢሩ። ኣብ መንጎ ኤርትራን ቱርክን ዘሎ ተኽእሎታት ወፍርን ንግድን ንምፍታሽ ንምምዕባልን መጽናዕቲ ክካየድ ምዃኑ ዝጠቐሰ ኣምባሳደር ፍራት፣ መንገዲ ኣየር ቱርኪ ቀጥታዊ በረራ ካብን ናብን ኣስመራ ኢስታንቡል ንምጅማር ዘድሊ ምድላዋት ይጻፈፍ ከም ዘሎ ገሊጹ። ኣምባሳደር ኩዌት ፋድ ሳዓድ ኣልመሊሕ ብወገኑ፣ ኣብ መንጎ ኤርትራን ኩዌትን ዝጸንሐ ኣብ ሓበራዊ ዝምድና ዝተመርኮሰ ክልተኣዊ ምትሕግጋዝ ብዝበለጸ ክቕጽል ምዃኑ ኣረጋጊጹ። ፕረዚደንት ኢሳያስ ኣፈወርቂ ሎሚ 29 ሕዳር ንዋና ጸሓፊ ምትእኽኻብ ሃገራት ሳህለ ሳህራ ሚስተር ኢብራሂም ሳኒ ኣባኒ ኣብ ኣዳራሽ ደንደን ተቐቢሉ ኣዘራሪቦም። ፕረዚደንት ኢሳያስን ሚስተር ኢብራሂምን ኣብ ርክቦም፣ ምትእኽኻብ ሃገራት ሳህለ ሳህራ ብኹልንትንኡ ዝሕይለሉን ኣባል ሃገራት ሽግራተን ብውሽጣዊ ዓቕመን ዝፈትሓሉን ኩነታት ክፍጠር ኣብ ዘኽእል ዛዕባ ዘትዮም። ፕረዚደንት ኢሳያስ፣ ኤርትራ ኣብ ዳግመ ውዳበ ናይቲ ምትእኽኻብ፣ ምሕያል ትካላቱን ምንጻር ዕላማታቱን ከም ወትሩ ኣበርክቶኣ ከተዕዝዝ ምዃና ድሕሪ ምርግጋጽ፣ ንዝተኸለሰ ሰነድ ናይቲ ምትእኽኻብ ከቲሞምሉ። ዋና ጸሓፊ ምትእኽኻብ ሃገራት ሳህለ ሳህራ ሚስተር ኢብራሂም ሳኒ ኣባኒ ድሕሪ እቲ ርክብ ንኤሪና ኣብ ዝሃቦ ሓበሬታ፣ ብዛዕባ እቲ ምትእኽኻብ ንፕረዚደንት ኢሳያስ ጸብጻብ ከቕርብን ካብኡ ሃናጺ ሓሳባት ክረክብን ምኽኣሉ ከም ዘሐጎሶ ገሊጹ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ መልእኽቲ ፕረዚደንት ኢሳያስ ኣፈወርቂ ናብ ፕረዚደንት ሪፓብሊክ ኬንያ ኡሁሩ ኬንያታ ኣብጺሑ። ሚኒስተር ዑስማን ብ27 ሕዳር ኣብ ቤተ መንግስቲ ሪፓብሊክ ኬንያ ምስ ፕረዚደንት ኡሁሩ ኬንያታ ኣብ ዘካየዶ ርክብ፣ ኣብ ምዕዛዝ ክልተኣዊ ሽርክነታዊ ዝምድና ብሓፈሻ፣ ብፍላይ ድማ ኣብ ጽላታት ወፍርን ንግድን ኣመልኪቶም ብሰፊሑ ተመያይጦም። ብዘይካዚ ክልቲኦም ወገናት ንክልቲኤን ሃገራት ኣብ ዘገድስ ዞባውን ኣህጉራውን ጉዳያትን ኣተኪሮም ከም ዝዘተዩ ካብ ኤምባሲ ኤርትራ ኣብ ኬንያ ዝበጽሐና ሓበሬታ ኣመልኪቱ። ማሕበራዊ ጸገማት ዘለዎም ዜጋታት ነብሶም ክኢሎም ካብ ተጸባይነት ዝድሕንሉ ባይታ ንምፍጣር ኣብ ዝተፈላለዩ እዋናት ሓገዛት ይግበረሎም እዮም። ዛጊት ዝተገብረሎም ሓገዝ ድማ ኣብ ምምሕያሽ መነባብሮኦም ብቐሊል ዘይጥመት ኣስተዋጽኦ እዩ ዝገብር ዘሎ። ከም ኣካል ናይቲ ሚኒስተራት ንህዝቢ ዝህብዎ ዘለዉ ሰሚናራት፣ ሚኒስተር ዕዮን ሰብኣዊ ድሕነትን ሎሚ ንወከልቲ ህዝብን ሰራሕተኛታት መንግስታውያንን ዘይመንግስታውያንን ትካላት ሰሚናር ኣካይዳ። ሃብቶም ፍረዝጊ ንዘዳለዎ ጸብጻብ ዳንኤል ገብሩ ከቕርቦ እዩ። ዝተፈላለዩ ምኽንያት ግዳያት ማሕበራዊ ሕሰም ዝኾኑ ዜጋታት ዝጥወርሉን ርእሶም ዝኽእሉሉን ባይታ ብምጥጣሕን ርጉእ ናይ ስራሕ ሃዋህው ብምፍጣርን ማሕበራዊ ድሕነት ምርግጋጽ ካብ ቀዳምነት መንግስቲ ኤርትራ ከም ዝኾነ ሚኒስተር ዕዮን ሰብኣዊ ድሕነትን ገሊጻ። ሚኒስተር ሳልማ ሓሰን ነዚ ዝገለጸት ብ29 ሕዳር ንድሕረ ባይታ፣ ዕላማታት፣ ንጥፈታት፣ ዝተተግበሩ መደባት ስራሕ፣ ዘጋጥሙ ብድሆታትን ናይ መጻኢ መደባትን ሚኒስትሪ ዕዮን ሰብኣዊ ድሕነትን ኣመልኪታ፣ ንወከልቲ ህዝቢ፣ ሰራሕተኛታት መንግስታውያንን ዘይመንግስታውያንን ትካላት፣ ከምኡውን ካልኦት ኣካላት ኣብ ኣዳራሽ ምምሕዳር ዞባ ማእከል ኣብ ዘካየደቶ ሰሚናር እዩ። ንንጥፈታት ማሕበራዊ ድሕነት ብዝምልከት ኣብ ዝሃበቶ መብርሂ ሚኒስተር ሳልማ፣ ስንኩላን፣ ዘኽታማት፣ ኣረጋውያንን ናይ ስነ ኣእምሮ ሕሙማትን ካብ ዘለዎም ጸገማት ተናጊፎም ርጉእ ህይወት ዝመርሕሉ ባይታ ምፍጣር፣ ነቶም ርኡይ ጸገማት ዘለዎም ድማ ምስ ሕብረተሰቦም ተሓዋዊሶም ከጋጥሞም ካብ ዝኽእል ተወሳኺ ጸገማት ዝናገፉሉ ኩነታት ምጥጣሕ፣ መንግስቲ ልዑል ቆላሕታ ሂቡ ካብ ዝሰርሓሉ መደባት ከም ዝኾነ ብዝርዝር ኣብሪሃ። ነዚ ክውን ንምግባር ምስ ዝተፈላለዩ ኣካላትን ውልቀ ሰባትን ብምውህሃድ ገዚፍ ባጀት ብምስላዕን ዕድላት ሽቕለት ኣብ ምፍጣር፣ ሞያዊ ስልጠናታት ኣብ ምውዳብ፣ ገንዘባዊ ድጋፍ ኣብ ምሃብን ናይ ልቓሕ ዕድላት ኣብ ምኽፋትን ሓያሎ መደባት ክትግበሩ ምጽንሖም ዝሓበረት ሚኒስተር ሳልማ፣ መብዛሕትኡ ማሕበራዊ ጸገማት ካብ ምብትታን ስድራ ቤታት ስለ ዝነቅል፣ ጥምረት ናይዛ ዝነኣሰት ኣሃዱ ሕብረተሰብ ንምርግጋጽ ልዑል ኣተኩሮ ተዋሂቡ ዝስርሓሉ ዘሎ ዕማም ከም ዝኾነ ኣገንዚባ። ንናብዮትን ምጥዋርን ስድራ ቤት ስዉኣት ብዝምልከት ድማ ሚኒስተር ሳልማ፣ ኣብ ርእሲ እቲ ብመንግስቲ ዝካየድ መደባት፣ ኣብ ውሽጥን ወጻእን ዝነብር ህዝቢ ኤርትራ ዝወስዶ ተበግሶ፣ ሃገር ዓባይ ስድራ ቤት ክትበሃል ኣኽኢሎማ ካብ ዘለዉ ብርቂ ክብርታት ሕብረተሰብና ከም ዝኾነ ኣስሚራትሉ። ኣብ ኤርትራ ዕድላት ሽቕለት ቀዳምነት ንዜጋታት እዩ ዝወሃብ ዝበለት ሚኒስተር ሳልማ፣ ሚኒስትሪ ዕዮን ሰብኣዊ ድሕነትን ኣብ ዝሓለፉ 22 ዓመታት ናጽነት ሓያሎ ናይ ውሽጢ ሃገርን ወጻእን ዕድላት ሽቕለት ከም ዝኸፈተ፣ ብኻልእ መዳይ ድማ ኣብ መንጎ ሰራሕተኛታትን ኣስራሕትን ኣብ ሓልዮትን ምክብባርን ዝተሰረተ ጥዑይ ዝምድና ኣብ ምፍጣር ኣማእዛኒ ተራ ከም ዝተጻወተን ይቕጽሎ ከም ዘሎን ገሊጻ። ኣብ መወዳእታ ተሳተፍቲ ብዛዕባ ብድሆታት ቀረብን ጠለብን ሽቕለት፣ ጉዳይ ተሃድሶ ትሕቲ ዕድመ ገበነኛታት፣ ኣመንዝራነት፣ ንግዳዊ መልክዕ እናሓዘ ዝመጽእ ዘሎ ኣብያተ መውዓሊ ህጻናት፣ ዝካየድ ህንጻውን ትሕተ ቅርጻውን ንጥፈታት፣ ንስንኩላን ኣብ ግምት ዘእተወ ክኸውን፣ ከምኡውን ገምጋም ትግባረ ሕጊ ዕዮ ክካየድ ዝብሉን ካልኦት ርእይቶታትን ሕቶታትን ከቕርቡ እንከለዉ፣ ሚኒስተር ሳልማ ሓሰን ድማ ምላሽ ሂባትሉ። ብልክዕ ቁጽሪ ጥሪት ምፍላጥ ኣብ ምድንፋዕ ሃብቲ እንስሳ ዘተኮረ መደባት ንኽትግበር ወሳኒ ግደ እዩ ዘለዎ። ስለዚ ድማ ዝካየድ መደባት ቆጸራ ጥሪት ብሰፊሑ ክድፋኣሉን ምትሕብባር ተራ ኩሎም ወነንቲ ጥሪት ክዓዝዝን ይግባእ። ኣብ ዞባ ጋሽ ባርካ ንዝካየድ ዘሎ ወፍሪ ቆጸራ ጥሪት ኣመልኪቱ ወኪል ኤሪና ኣካል መብራቱ ንዘደለዎ ጸብጻብ ኤልሳ ተስፋማርያም። ኣብ ዞባ ጋሽ ባርካ ዝካየድ ዘሎ ወፍሪ ምቑጻር ጥሪት ንምዕዋት፣ ወነንቲ ጥሪትን ምምሕዳራት ከባቢን ምትሕብባሮም ክብ ከብሉ ሓላፊ ጨንፈር ሚኒስትሪ ሕርሻ ኣብቲ ዞባ ኣቶ ኣቡበከር ዑስማን ኣዘኻኺሩ። ኣቶ ኣቡበከር ንኤሪና ኣብ ዝሃቦ ሓበሬታ፣ ምቑጻር ጥሪት ኣብ ዞባ ጋሽ ባርካ ድሕሪ 2004 ከም ዝተኻየደ ብምጥቃስ፣ ኣብዚ እዋን እዚ ኣብቲ ዞባ ዝርከባ ጥሪት ብንጹር ንምፍላጥን ንጹር ቁጽሪ ሒዝካ ምስ ጥሪት ዝተኣሳሰር መደባት ንምውጣንን ንምትግባርን እቲ መደብ ብምምሕዳር እቲ ዞባ ይሰላሰል ከም ዘሎ ኣብሪሁ። ቀንዲ ኣገዳሲት ካብቲ ሓረስታይ ጥሪቱ ዘይምሕባእ እያ። ምክንያቱ ጥሪቱ እንድሕር ሓቢኡ ብግቡእ እንተዘይሓቢሩ እቲ ኣቐዲምና ንብሎ ዝነበርና ዕላማታት ክንትግብሮ ኣይንኽእልን ኢና። ጥሪት ሓቢዕኻ ድሕራይ እቲ ምስ ተሰርሐ ኣብቲ ናይ መጋጫ ድዩ ኣብቲ ነማይ እንድሕር መጺኻ ን5,000 ንኣብነት ወይ 10,000 ጥሪት ተባሂሉ ተሰሪሑ ዝነበረ ናይ መጋጫ እንተ ደኣ 20 30,000 ኣምጺእኻሉ ኣብ ዘይግዚኡ ክኸይድ እዩ ማለት ክውዳእ እዩ። እቲ ድሮ ተጀሚሩ ዘሎ መስርሕ ቆጸራ ጥሪት ኣብ ውሽጢ ሓደ ወርሒ ክዛዘም ትጽቢት ከም ዝግበር ብምምልካት፣ ንምዕዋት እቲ መደብ ዘድሊ ጎስጓሳትን ኣስተምህሮታትን ከም እተዋህበ፣ ብስነ ፍልጠታዊ መንገዲ ንምክያዱ ድማ ብቑዕ ስልጠና ዝቐሰሙ 124 ክኢላታት ሕርሻ ምስ ምምሕዳራትን ወነንቲ ጥሪትን ተሓባቢሮም ይሰርሑ ከም ዘለዉ ኣፍሊጡ። ቁጽሪ ጥሪት ብንጹር ምፍላጥ፣ እኹል መጋህጫታትን ዓይኒ ማያትን ንምድላው፣ እኹል ቀረብ መድሃኒት ንምርግጋጽ፣ ጠለብ ውጽኢት ጸባን ስጋን ንምምላእ፣ ከምኡውን ካልእ ኣብ ምድንፋዕ ሃብቲ እንስሳ ዘተኮረ መደባት ንምትግባር ከም ዘኽእል ዝገለጸ ኣቶ ኣቡበከር፣ ወነንቲ ጥሪት እቲ መደብ ልዕሊ ኩሉ ንዕኦም ዘርብሕ ምዃኑ ተገንዚቦም፣ ሓቀኛ ቁጽሪ ጥሪቶም ክሕብሩ ኣዘኻኺሩ። ቀረብ መድሃኒት እንስሳ፣ ንሱ እውን ብኡ መጠን እዩ ዝመጽእ። ብዝሒ ተፈሊጥካ እቲ ክንደይ መድሃኒት የድልየካ፣ እቲ ዓይነትን እተን ብዝሒ ምስ ፈለጥካ፣ ብኡ መሰረት እቲ መድሃኒት ቀረብ ነቶም ጥሪት ተቕርብ ማለት እዩ። ምስኡ ኸዓ እቲ ክሊኒካት ናይ ጥዕና እንስሳ፣ ልክ ከምዚ ናይ ሰብ ክሊኒክ ትሰርሕ ኣላ፣ ክንደይ ሰብ ኣሎ፣ ክንደይ ትብል፣ ናይ ጥሪት እውን ክንደይ ጥሪት ኣላና ኢልካ፣ ኣብተን ጥሪት ዝርከብኣን ምምሕዳር ኣከባቢታት ንዓን ኣላሊኻ፣ ኣብኣን ኸዓ እቲ ክሊኒክ ክትከል ኣለዎ፣ ክስራሕ ኣለዎ ማለት እዩ። ጥሪት ኣካይድና ነርና፣ ከባቢ 4 ሚልዮን እዩ ዝግመት። እሱ ግን እኹል ኣይኮነን። ሕጂ 10 ዓመት ጌርና ኣለና። በቲ ናይ ቀደም ዳታ ክሰርሕ ጽቡቕ ኣይኮነን። ወላ ኣብዚ ውሽጢ 10 ዓመት ብዙሕ ራህያታት ሰሪሕና ኢና። ኣብዚ ዞባና ከባቢ 129 ራህያ ዝኾና ተሰሪሓን፣ ነዚ ንጥሪት ኣገልግሎት ዝውዕል ማለት እዩ ኩለን። ሕጂ እውን ተወሳኺ ክሰርሕ ድያ፣ ወላ እተን ተሰሪሓን ዘለዋን ብሓድሽ ታሽሙ ሪሃብሊቴት ንምግባር ድዩ፣ እቲ ብዝሒ ክፍለጥ ኣለዎ። ኣብ ዞባ ጋሽ ባርካ ተጀሚሩ ዘሎ መስርሕ ምቑጻር ጥሪት ኣብቲ ዝተመደበሉ ግዜ ክጻፈፍ ምእንቲ፣ ኩለን ምምሕዳራት ንኡስ ዞባታት ምስ ክኢላታት ሕርሻ ተወሃሂዶም ንኽሰርሑ ብዕቱብ ተታሒዙ ከም ዘሎ ካብ ቤት ጽሕፈት ክፍሊ ሕርሻን መሬትን ምምሕዳር ዞባ ጋሽ ባርካ ዝተረኽበ ሓበሬታ የመልክት። ከም ኣካል ናይቲ መስርሕ ምምሃርን ምስትምሃርን ንምድንፋዕ ዝካየድ ዘሎ ጻዕሪ፣ ኣብ ዞባ ደቡብ ንልዕሊ 100 መምሃራን፣ ርእሰ መምሃራንን ሱፐርቫይዘራትን ስልጠና ተዋሂቦም። እቲ ኣብ ስነ ምምህርናዊ መለክዒታት ኣተኲሩ ዝተዋህበ ስልጠና፣ ምድላው ውጥን ምህሮ፣ ኣገባብ ምግምጋም ውጽኢት ንጥፈታት ተምሃሮ፣ ምሕደራን ምቁጽጻርን ኣብያተ ትምህርቲ ዘጠቓለለ ምንባሩ፣ ኣብ ጨንፈር ሚኒስትሪ ትምህርቲ ዞባ ደቡብ ሓላፊ ኣሃዱ ውጥን መጽናዕትን ስልጠናን መምህር ወልደገርግስ ሞጎስ ሓቢሩ። መምህር ወልደገርግስ ኣብ ሓበሬትኡ፣ መብዛሕትኦም ሰልጠንቲ ንነዊሕ ዓመታት ኣብ ምምህርና ተዋፊሮም ዝጸንሑ እሞ፣ ናብ ደረጃ ርእሰ መምሃራን ሱፐርቫይዘራትን ዝዓብዩ ዘለዉ ኮይኖም፣ ኣብ ኣገባብ ምሕደራ ኣብያተ ትምህርቲ ብቕዓት ንኽህልዎም ከም ዝሕግዞም ኣረዲኡ። ኣብ መዛዘሚ ናይቲ ስልጠና፣ ሓላፊ ጨንፈር ሚኒስትሪ ትምህርቲ ዞባ ደቡብ ኣቶ ቃልኣብ ተስፋስላሴ ኣብ ዘስምዖ ቃል፣ እቲ ስልጠና ነቶም ናብ ሓላፍነትን ምሕደራን ዝተሰጋገሩ መምሃራን ኣብ ስርሖም ኣገዳሲ ምዃኑ ብምጥቃስ፣ ብቕዓት ትምህርቲ ኣብ ብቕዓትን ተወፋይነትን መምሃራን ስለ ዝምርኮስ፣ ሞያዊ ዓቕሚ መምሃራን ንምዕባይ በብእዋኑ ስልጠናታት ከም ዝወሃብ ገሊጹ። ሰልጠንቲ ብወገኖም ዝወሰድዎ ስልጠና ኣብ ስርሖም ኣዝዩ ከም ዝሕግዞም ብምሕባር፣ ከምዚ ዓይነት ስልጠና ቀጻልነት ክህልዎ ተላብዮም። ማዕከን ሕድሪ ሰማእታት ንምስሳን ዜጋታት ብውልቅን ብሓባርን ብዝወስድዎ ዘለዉ ተበግሶታት፣ ኣብ ዝተፈላለያ ሃገራት ዝነብሩ ኤርትራውያን ንመናበዪ ስድራ ስዉኣት ዝውዕል ልዕሊ 66,000 ዶላርን ኣስታት 43,000 ዩሮን ኣበርኪቶም። ብመሰረት ካብ ሚኒስትሪ ዕዮን ሰብኣዊ ድሕነትን ዝበጽሐና ሓበሬታ፣ ኣብ ጀርመን ዝርከቡ ኣባላት ማሕበረ ኮማት ፋልዳን ከባቢኣን፣ ሃይደልበርግ፣ ሎራኽ፣ ቫልድሹት፣ ኦግስበርግ፣ ብሊፈልድ፣ በርግሽራትሰን፣ ዳምሽታን፣ ኣለን፣ ቫይብለንገን ከባቢኡን፣ ማንሃይምን ከባቢኡን፣ ኡልም፣ ካርልስሩህ፣ ዱዘልዶርፍ፣ ቩፐርታል፣ ሮይትራሊንገን ከባቢኡን፣ ከምኡውን ክለባት ጽዋፍ ፍራንክፈርት፣ ራይሞክ ወረዳ ኣፈንባኽን ኤሪብላድን፣ ካብ ሃገራውያን ማሕበራት ድማ ሃማደኤ ጨንፈር ጊስን ኤርትራውያን ደቂ ኣንስትዮ ኒድን ከባቢኡን፣ ሕድርና ኣይረሳዕናን ሃምቡርግ፣ ህግደፍ ጉጅለ ፍራንክፈርትን ዱዘልዶርፍን በብወገኖም ኣብ ዝገብርዎ ምትእኽኻብ ልዕሊ 42,880 ዩሮ ኣታዊ ገይሮም። ኤርትራውያን ነበርቲ ደቡብ ሱዳን ብጊደኦም ምንባይ ስድራ ስዉኣት ሓላፍነት ነፍሲ ወከፍ ዜጋ ምዃኑ ብምግንዛብ፣ ሓላፍነት ምእላይ ሸሞንተ ስድራ ስዉኣት ን2 ዓመት ብምውሳድ 5,760 ዶላር ንማዕከን ሕድሪ ሰማእታት ኣበርኪቶም። ኣብ ሃገራት ደቡብ ኣፍሪቃ፣ ኣንጎላ፣ ዚምባብዌ፣ ዛምቢያን ቦትስዋናን ዝነብሩ ኤርትራውያን ብተመሳሳሊ 43 ስድራ ስዉኣት ን2 ዓመት ናይ ምንባይ ሓላፍነት ብምውሳድ ልዕሊ 27,700 ዶላር ወፍዮም። ብዘይካዚ ኣባላት ማሕበረ ኮማት በርገን ትሮምሰን ኖርወይ፣ ኤርትራውያን ደቂ ኣንስትዮ ኣብ ዴንማርክ፣ ከምኡውን ማሕበር ደቂ ኣንስትዮ ኤርትራ ኣብ ዮቶበሪን ከባቢኡን፣ ኦሪብሮን ሽወደን፣ ተቐማጦ ኣልሁመን ሽወደን፣ ግዱሳት ኤርትራውያን ዶንሺ ኖርወይ ብወገኖም ልዕሊ 32,670 ዶላር ንተመሳሳሊ ዕላማ ኣበርክቶ ገይሮም።